سلام تخطاتلتنا إذا channel كمل لهم كمل تخونوا صبغ تصنيعكم مچم هندبت يتمليس زلهم مخنياتو نزز مسل عود بسعيل كات سغريخا نزز مسل عود أفولي مدد متيخا كتزاربولو زجدد كونتاتنا نرزلنا على سليمان لو مون انتخونه تاريخ صريح له قياس صريح له فقراوي غانتا إرترا دما تزعابيه تاريخ صريح الله مچم كميز بلا منفسي زلوم كميز بلا ناي سعراي منفسي زلوم زوم إرتراويان بابا قالت حسيرون لانو مالت نورمال كتسعر قال انديو كن اسعره كمانتي جولات ري ولهم تحمو خنبلينا علي سليمان كابتليان نا بريمير ليج دي نا اوروبا ابز قربا كريا كم نخل تسفا غير له اذا افريكون ناي بحق تالنتناتو بزي افكون سوري نا افريكا تشامبيونشيب ابت مساري كجبر زخل صوتا درو كلت صوتو ترايسي 3 جول يتيلو سلازي 3 جول دي ولا 2 جول يتيلو እዚ ማለት ድማ ናይ ብሓቂ ታለንትናቱ ካልኦት ታለንት እውን ናብ ንቅድሚት ንክመፁ ዓቢ ኣፍደገ ዝኸፍት መድረክ ተገይሩሎ ስለዚ አሊ ሱሌማን መኹርዒና ናይ ብሓቂ ግን ብዓባያታ ጋንታ ንኩላቶም ዝወሃብ ክብሪ እዚ ናይ ብሓቂ ነዛ ጋንታ እዚኣ ንሃገርና ናይ ብሓቂ ክብሪ ሂቦም ማነ ቃላት ይሓፂሩኒ ዘሎ ብዙሕ ግዜ ርአየ ኣለኹ እዚ ክሊፕ ቃላት ክረክበሎ ይከኣልኩን ጠቅላላ ኣብዚ ዋን እዚ 4-1 ብድምር ስዒራ ኤርትራ ናብቲ መፃረይ ናይ ዋንጫ አፍሪካ ናይ 2027 ከም ካልኦት ከም ሰባ ናብቲ መፃረይ ክትከይድ እያ እዚ ድማ ዓብ መንፈስ ዓብ ሞራል ዝህብ ይልዕሉ ኩሉ ድማ ንመጀመርያ ተኣኪቦም ዘለዉ ሕጂ ናይ ዓወት መንፈስ ጥዒሞም ኣለዉ ካብ ሕጂ ንድሓር እናመቀሩ እናሓየሉ እናተዋህዱ እና እቲ መንፈሶም ኩሉ ነገሮም ንዓብየ ክኸይድ ቲፌዞናቶም ፍቅረት ሒዞምና ኣለዉ ማኖት ሒዞምና ኣለዉ بقدمو كم ندل سبات يكوننا نيرنا oh boy I'm really happy مالت اب كل تمام كم زغورنا زلو تمالي ببسكليتا حنساب بينيام حنساب هينوك حنساب ناتنايل حنساب امانيل حنساب مرهاو قدوس حنساب تومنا عشتو everywhere كخرعنا حنساب بكينيا حنساب برواندا حنساب عبيت تور دي فرانس دي قال معاد كبرن معاد حقوسن كبونا دصنحو حجي دما تمليسهم كم تريو زلهم هاغراي غانتانا اب صوتا تمليسا ترادي كونس اب عوت تمليسا بفلاي لومي توم اسواتيني نايموتن حيوتن كنصاتين يلوم نيرم اب قدمي دغفتهم مخانو اب ميدوم بمخانو اب عدوم بمخانو مخا وسان صوتا كلتا بباديهم تسعيرهم نيرم سلازي تمليسهم نتي عوتي تمليسهم سي اب عدوم بمخانو مستفزهم قال كملت ويلو يم حسيبهم نيرم guess what
ኤርትራ ዘይትከኣል ሃገር ምዃና ንኤስዋቲኒ ጥራይ ዘይኮነስ ንኩሉ ሃገር ኣብ ኣፍሪካ ዘሎ ኣብዚ መፃረይ ክትርእዩ ኢኹም ብዙሕ ቅያ ክንርኢ ከም ንኽእል ኤርትራ ምናልባት ንዋንጫ ኣፍሪካ ኣብቲ ኳሊፊኬሽን ክትሓልፍ ድያ ኣይትሓልፍን ክንብል ብዙሕ እኳ ክዝረብ ዝኽእል እንተኾነ በዚ ንሪኦ ዘለና ኩነታት እዛ ክለብ እዚኣ ዓብ ፖቴንሻል ከም ዘለዋ እዩ ዝንገር ዘሎ ኣሰልጣኒ ናይ ሃገራዊት ጋንታ ኤርትራ እንታይ ኢሉ ኢሎሞ ነዚኦም ተፃወቲ ናይ ደገን ናይ ውሽጥን ኣብ ሞሮኮ ምስ ረኣዮም ወዝያዳ እሞ ናይ ኣፍሪካ ብራዚል እንዲ ኣብዚ ዘላ ኢልዎም ኢሎም ምክንያቱ እቲ ታለንት ፑል ርእይዎ ኣሎ ኣዝዮም ንኣሽቱ እዮም ዓበይ ፖቴንሻል ዘለዎም ናይ ውሽጥን ናይ ደገን ውህደት ፈጢርካ ጥራይ ትስራሕ ብውህደት ጥራይ እቲ ታለንት ኣሎ ውህደት ምፍጣር ጥራይ እዩ ነቲ ውህደት ተፈጢርካ ድማ ናብ ብዙሕ ነገር ከተተርጉሞ ትኽእል ኢኻ ካልእ ሓደ ናይ ኣፍሪካ ናይ ቤልጅየም ብዛዕባ ዓውደ ብሽክሌታ ዘፅንዕ እውን እንታይ ኢሉ ኢሎሞ ኣብ ብዙሕ ኣፍሪካ ዘይረርየ እየ ግን ናይ ኤርትራውያን መንፈስ ፍልይ ዝበለ እዩ ዊኒንግ ሜንታሊቲ ኣለዎም ኢልዎ they have got this winning edge winning mentality ኣብታ ናይ ዓወትን ናይ ስዕረትን ተሳዕረትን ኣብታ ናይ ዓወት መድረኽ ገለ መንፈስ ኣለዎም ናብኡ ከብፅሖም ዝኽእል እዚ ድማ ብቃላት እውን ክትገልፆ ዘይትኽእል ነገር እዩ ኢሉ ናይ ሰዓራይ መንፈስ ማለት እዩ ስለዚ ኤርትራውያን ኣብ ዝኸድዎ ኣብ ብዙሕ ነገራት ኣብ ዘይትፅበዮም ቦታታት ሃንደበት ዕድል ሂብካዮም ቢንያም እቱ ምስ በላ ኣብቲ ውድድራት ሃንደበታዊ ዓወታት ክጎናፀፍ ምስ ረኣይዎ ድሕሪኡ ድማ ኤርትራውያን ኣብ ዝተቐልቀልዎ ተኣምር ክሰርሑ ንሪኦም ኣለና ስለዚ this is not something ንፅል ኣቢልካ ክትርእዮ ትኽእል ነገር ኣይኮነን እዚ እናተደማመረ ዝኸይድ ዘሎ ኢና ንርኢ ዘለና ስለዚ ኤርትራ ህላዊያ ብብሉፅ መንገዲ ኣረጋጊፃ ኣላ ካብ ሕጂ ንድሓር ደቂ ዓደይ ንዓወት ንለማመዶ ነዚ ዓወት ጥራይና ክንብል ንኽእል get used to this man እዚ ዓወትን ኤርትራውነቱ ዘይሰዓድ መንነት ዘይሰዓር መንነት ንብል ነርና ካብ ሕጂ ኣብ ቀደም ከምኡ ክበሃል ኩሉ ሰብ ኣብ ዓውደ ኩናት ኣብ ጅግንነት ናይ ግንባራትን ገለና ንሪኦ ነርና ግን ኢልና ንሓስቦ ነርና እውን ዘይፀዓድ መንፈስን ታሪክ ዝሰርሕ መንሰይን ታሪክናስ ኩሉ ናይ ቅያን ናይ ጅግንነትን እዩ ግን እቲ ጅግንነት ኣብ ሓደ ክፋል ጥራይ ንሪኦ ነርና ተራኻዮ ኣብ ስፖርት ከምኡ ኣብ ብሽክሌታ ኣብ ኩዕሶ እግሪ ኣብቲ ዓውደ ኩናት ኣብ ካልእ ልዕሊ ኩሉ ድማ ኣብ ቁጠባ ኣብ ትምህርቲ ሓንቲ ዘረባ ኣላ ናይ ኢንጂነር ናይ ጀነራል ስብሓት ኤፍሬም ኤርትራዊ ደቡብ ኣፍሪካ ከይዱ ልዕሊ ካልኦት ተኸደ ኣብ ገለ ከይዱ እንተሰቐለ እንታይ ሞ ዘገርም ኣሎ ይብል መን I'm really happy ቃላት ሓፂሩን ኣሎ ብዝኾነ ኣብ ካልእ እውን ብዝበለፀ ነዚ ፕሮግራም ክቅርበልኩም እየ ሕጂ ነዚ ዝመስል ዓወት ስቕ ኢለ ክሕልፎ ነቲ ዓወት ነቲ ኣጋጢሙ ዘሎ ፍሉይ መድረኽ ነዚ ዝመስል ዓወት ሓንቲ ቪድዮ ከይገበርኩሉን ሰለብሬት ከይገበርክዎን ከይገለፅኩሉን ክሓልፍ ሃየንታ ኣለዎ ስለ ዝበልኩ በቃ ካብ ፕሮግራመይ ወፃኢ ነዚያ ሓፃር መልእኽቲ ናባኻትኩም ከመሓላልፋ ይደሊ ሕጂ ናብቲ ዝቕፅል መደበይ ክሕልፈኩም እየ ታንክ ዩ ቨሪ ማች ኣብ ዝቕፅል መደብ ብዝሰፍሐ ነዚ ጉዳይ እዚ ኩሉ ናይቲ ኮመንተርን ገለን ሒዘልኩም ክመፅእ ሕጂ ክንሰግር ኢና ናብቲ ዝቕፅል ታንክ ዩ